ኪሮስ። ሃገር ሰላም ድዩ? ኣምላኽ ይመስገን። ብጣዕሚ መዘምራን ጎይታ ኣብዚሑ ይባርኽኩም። ኣብቲ መዝሙሮም እንታይ እዮም ክብሉና ጸኒሖም ሲ፣ ማለተይ ኮይነ እየ፣ ናይ ልበየ እንታይ ዝገብረካ? ዝፈትወካ። ንፈትዎ ዲና? ነፍቅሮ ዲና? ማለትና ኮይኑ እሞ ክንገብሮ ዝግባኣና ክንገብር ኣለና ዶ? እወ፣ ምሽ? ኣምላኽ ይመስገን። ተዘይገበርና ድማ መንፈስ ቅዱስ ክዛረበና እዩ ሎማዓንቲ። ሓንሳ ሓንሳ እዚ መዛሙር ቁሩብ ኣፍርሕ ኣብለኒ እሞ፣ ብድሕሪኡ ድማ በቲ ዝህበኒ ሓይሊ፣ የስ፣ እኽእሎ እየ ኢለ ዝዝምሮ። ከኽእለኒ እዩ። ምኽንያቱ ንሱ እንታይ እዩ? ከኣሊ ስለ ዝኾነ ኣምላኽ ይመስገን። ካብቲ ሓይሉ ዝተላዕለ ኢና ንሕይል፣ ሓቂ? ካብቲ ናቱ ሰዓርነቱ ዝተላዕለ ኢና ንሕና ንስዕር። ካብቲ ቅድስንኡ ዝተላዕለ ኢና እንቕደስ ወይ ቅዱሳን ንኸውን። ስለዚ ኩሉ ግዜ ኣምላኽ ይመስገን ምስቲ ጉንዲ እንታይ ኣሎ ማለት እዩ? ምጥባቕ ኣሎ። እታ ትጥጥዕን ፍረ ትፈርን ዘላ ጨንፈርሲ ካብቲ ጉንዲ ብምልጋባ ዝተላዕለ እዩ። ኣሜን። ኣምላኽ ይመስገን። ሓንቲ እታ ንሎማዓንቲ ንብምሉኡ ናይቲ ሓሳባትና ዓብሊላቶ ትውዕል ኩላትና ንፈልጣ ተደጋጊማ ተደጋጊማ ትዝረበልና፣ ንንብባ፣ ትስበኸልና፣ እቲ ኣብ ናይ ጌተሰማኔ ጎይታ ምስ ከደ ዝጸለዮ ጸሎት፣ ናብኡ ናብቲ መሰረታዊ ነገር ኢና ኣምላኽ ይመስገን ክንምለስ። ኣብ ዝሓለፈ ግዜ ሓውና ተስፌ እንታይ ኢልና ነይሩ? እቶም ኣገልገልቲ ከምጽኦም ከሎስ ነናቶም ንልብኻ ገለ ነገር ዝገብር ኣሎ ብል ነይሩ። ገሊኦም ተስፋ ጥራይ እዮም ዝምህሩኻ። ብዛዕባ ኣብዚ ቤትና እየ ዝዛረብ ዘለኹ። ናይ ገሊኦም ብዛዕባ ተስፋ፣ ናይ ገሊኦም ብዛዕባ የሩሳሌም፣ ናይ ገሊኦም ድማ ብዛዕባ መስቀል ክርስቶስ ጥራይ ከኣ ናይ ተስፌ፣ ናይ ገሊኡ ትንሳኤ። ሕጂ ነፍሲ ወከፍ ሰንደይ እንተ ደኣ ኢንጆይ ንገብሮ ኣለና ኮይንና ኣይፈልጥን። ኣነ ግን ብጣዕሚ ኢንጆይ ዝገብሮ። ሰባት ምልዋጦም ብዘየገድስ ግን እቲ ህያው ኣምላኽ በብዓይነቱ ጸጋ ገይሩ ከዕብየንን ክዛረበንን ከሎ ግን ኩሉ ግዜ የርእየሞ ብጣዕሚ ኢንጆይ ዝገብሮ። ኢንጆይ ዶ ትገብሮ? ኣምላኽ ይመስገን። ሎማዓንቲ ቁሩብ ምልስ ኢልና ቁሩብ እስከ ምፍታሽ ከኣ ኣድላይ እዩ። ኣምላኽ ይመስገን። ርእስና ምሕኻኽ ከኣ ኣድላይ እዩ እሞ ምልስ ክንብል ኢና። እታ መበገሲ ኣብ ማቴዎስ፣ እታ ናይ ማርቆስ ትሕሸና። ኣብ ማርቆስ ዘላ እተን ጥቕሲ ኣይገበርኩላን ኣለኹ፣ ግን ብሓንሳእ ተንበብናያ ኣብዚ ጽቡቕ ነገር እዩ። ያ። ኣብ ማቴዎስ 14 ካብ ጥቕሲ 33 ክሳዕ 38 ኣብ ዘሎ ኢና ከነንብብ። ኣብ መወዳእታ ግን እተን ንሪኤን ግን እተን ሃይላይት ገይረለን ዘለኹ ንዓኣተን ኢና ክንርኢ። ስለዚ ኣእምሮኹም መንፈስኩምን ምስዚኣተን እንዳተቓነየ እንተ ደኣ ከይዱ ብጣዕሚ ጽቡቕ። ጎይታ ይባርኸኩም ኣሕዋት። ቁሩብ ዓይንኺ ተዘይ ኣሸጊራ ኣብታ ቅድሚት ኣላትካ እዮም ዝብሉኒ ዘለዉ። ንጴጥሮስን ንያዕቆብን ንዮሃንስን ብሓደ ነንብቦ። ምስኡ ወሰደ፣ ክጉህን ክትክዝን ድማ ጀመረ እሞ፣ ነፍሰይ ክሳዕ ሞት ኣዝያ ትጉሂ ኣላ። ስለዚ ኣብዚ ኩኑ ንቕሑ በሎም። ቁሩብ ንቕድሚት ሕልፍ ኢሉ ኣብ ምድሪ ተደፊኡ፣ ዝከኣል እንተ ደኣ ኮይኑስ፣ እዛ ሰዓት ካብኡ ክትሓልፍ ጸለየ እሞ፣ ኣባ ኣቦይ፣ ኩሉ ይከኣለካ እዩ። እዛ ጽዋእ እዚኣ ካባይ ኣሕልፋ። ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን በለ። ኣብ ጥቕሲ 37 ሽዑ መጸ ይብለና እቲ ቃል፣ ደቂሶም ከኣ ረኸቦም። ንጴጥሮስ ከኣ፣ ስምዖን፣ ደቂስካ ዶ? ሓንቲ ሰዓት ክትነቅሕ ዶ ኣይከኣለካን? ናብ ፈተና ከይትኣትዉስ ንቕሑን ጸልዩን እውን። መንፈስ ተዳልዩ ኣሎ፣ ስጋ ግና ድኹም እዩ። ሓጻር ጸሎት ንጸሊ። ቅዱስ ኣምላኽና፣ ኣዚና ነመስግነካ ኣለና። ኣቦና፣ እዚ ዕረፍቲ እዚ እግዚኣብሔር ጎይታ ሰራዊት ኣቦ፣ እቲ ንስኻ ኣባና ዘለካ ፍቕሪ፣ ንሕና እውን ኣባኻ ዘለና ፍቕሪ ክንገልጽ ካብ ላዕሊ እዩ ኮይንልና እሞ ኣዚና ንባርኸካ ኣለና። ወኣምላኽና፣ ሕጂ ድማ ደገ ቃላትካ ንስኻ ክትከፍተልና ንጽሊ ኣለና። ወኣምላኽ፣ እዚ ቃል እዚ እግዚኣብሔር ጎይታ ሰራዊት ኣቦ፣ ኣብ እዝንና እግዚኣብሔር ጎይታ ሰራዊት ኣቦ ክፍጸም ዘይኮነ፣ ኣብ ኣዒንትና ክፍጸም ዘይኮነሲ፣ ኣብ ህይወትና እግዚኣብሔር ጎይታ ሰራዊት ኣቦ፣ ኣብቲ ናይ ውሽጣዊ ሰብና እግዚኣብሔር ጎይታ ሰራዊት ኣቦ ክፍጸም እሞ፣ መንፈስካ ድማ ኣብ ውሽጢ ክሕተም እሞ፣ ኣብ ውሽጢ መንፈስና ክሕተም እሞ፣ ኣምላኽና ክጠቕመና፣ ኣብ ናብራና ክጠቕመና፣ ኣብ ኣገልግሎትና ክጠቕመና፣ ኣብ ምእታውና ክጠቕመና፣ ኣብ ምውጻእና ክጠቕመና፣ ኣብ ምድቃስና፣ ኣብ ምትንሳእና፣ ኣብ ምስራሕና፣ ኣብ ምዝርራብና፣ ኣብ ምዝዋርና፣ ኣብ ነፍሲ ወከፍ ዕለታዊ ምንቅስቓስና፣ ኣብ ነፍሲ ወከፍ ናይ ህይወትና ኩነታት ኣምላኽና ክጠቕመና። ቃልካ ይጠቅም እዩ ኣምላኸይ። ቃልካ የሳግር እዩ ኣምላኸይ። ቃልካ ሓለፋ ኩሉ እግዚኣብሔር ጎይታ ሰራዊት ኣቦ ፈጺሙ ዘይሓልፍ ቃል እሞ፣ ኣብዛ ቃል እዚ እግዚኣብሔር ጎይታ ሰራዊት ኣቦ ተሰሪትና፣ ሰሚዕና ኣምላኽና፣ ተንበርኪኽና፣ ኣሚንና፣ ንዕኡ ድማ እግዚኣብሔር ጎይታ ሰራዊት ኣቦ ኣብኡ ድማ ርዒምና ክንነብር መንፈስ ቅዱስካ እዚ ዕረፍቲ እዚ እግዚኣብሔር ጎይታ ሰራዊት ኣቦ ንነፍሲ ወከፍ ልቢ ክትንክፍን ንነፍሲ ወከፍ ልቢ ድማ እግዚኣብሔር ጎይታ ሰራዊት ኣቦ በዛ ቃል እዚ ኣምላኽና ብመንፈስካ ክትሓትም ንጽሊ ኣለና። እዚ ኩሉ ከም ትገብሮ ንኣምነካ ኢና እሞ ኣምላኽና ክብሪ ንዓኻን በይንኻ ንህብ። ብወድኻ ብየሱስ ክርስቶስ ስም ኣሜን። ኣምላኽና ዝተመስገነ ይኹን። ኣብዚ ንሪኦ ከም ዘለና ምናልባት እቲ ታሪኽ፣ እቲ ባክግራውንድ ናይዚ ታሪኽ ብዙሕ ምዝርዛር ኣየድልን። ምኽንያቱ ከም ዝበልናዮ ኩላትና ኣዚና ንፈልጦ ስለ ዝኾነ። ስለዚ ግን ንፈልጦ ምስጢር ወይ ድማ ገለ ኮምፕሌክስ ዝኾነ ሓሳብ፣ ልዕል ዝበለ ሓሳብ ገለ ገለ ኮና ንጽበ። ግን ንጽበ ዘለና እቲ ቤዚክ ነገር ወይ ድማ እቲ መሰረታዊ ነገር ኣብዛ ምድሪ እዚኣ ክንነብር ከለና ክርስቶስ ንዓና እንታይ ይደልየና ኢልና ክንዛረብ ግን ብጣዕሚ ጽቡቕ ስለ ዝኾነ እዩ። ምናልባት እዚ ንጴጥሮስ፣ ንዮሃንስ፣ ንያዕቆብ ዝተዋሃበ ነገር ጥራይ ኣይኮነን። ምኽንያቱ እዚ ሓቂ እዚ፣ እዚ ቃል ሓቂ እዚ ኣብቲ ንሕና እንነብሮ ዘለና ጉዕዞ፣ ኣብዚ ጉዕዞ ዓለም ድማ ናይ ብሓቂ ክጠቕመና ዝኽእል ነገር፣ ከንብረና ዝኽእል ነገር፣ ከሳግረና ዝኽእል ቃል ስለ ዘለዎ እግዚኣብሔር ይመስገን። ትማልን ሎምን ንሱ እንታይ እዩ? ህያው እዩ። እግዚኣብሔር ይመስገን። ንጴጥሮስን ንያዕቆብን ናበይ ወሲድዎም? ናብቲ ከረን እዩ ወሲድዎም። ከምኡ ኢላ ትጅምር እታ ታሪኽ ክትጅምር ከላ። ናብቲ ጌተሰማኔ ነዞም ሰለስተ እዩ ሒዝዎም ከይዱ። ኣብኡ ሒዝዎም ምስ ከደ እንታይ ኢልዎም? ቀዳመይቲ ዝበሎም ነገር ተረኣ ኮይኑ ኣብዚ ኩኑ። ስለዚ ሓደ ውሱን ዝኾነ ቦታ ወይ ድማ ክሓልፍሉ ዘይክእሉ ወይ ክኸድሉ ዘይክእሉ ሓደ መጀመርያ ሓደ ቦታ ኣብዚኣ ተቐመጡ ኢልዎም። ኣብዚኣ ተቐመጡ፣ ኣብዚኣ ጽንሑ፣ ኣብዚኣ ኩኑ፣ ካብዚኣ ኣይትንቀሳቐሱ። ኣብኣ ምዃን ጥራይ ግን እኹል ኣይነበረን። ኣብኣ ኮፍ ኢልካ ምጽናሕ ግን እኹል ኣይነበረን፣ ወይ ድማ ኣብኣ ደቂስካ ምጽናሕ ግን እኹል ኣይነበረን። ምሳይ እንታይ ግበሩ? ንቕሑ ትብል ካልኣይ ምስኣ ወሲኽዎም። ደሓር ነፍሰይ ክሳዕ ሞት ኣዝያ እንታይ ትገብር ኣላ? ጉህያ ኣይኮነን ዝብል ዘሎ። ኣብ ውሽጡ ቀጻሊ ዝስምዖ ዝነበረ ስምዒታት እዩ ዝገልጽ ዘሎ። ስቲል ኮንቲኒየስ ኣብቲ እዋን እቲ ቀጻሊ ዝኾነ ኣብ ውሽጡ ዝስምዖ ነይሩ። ንሱ ድማ እንታይ እዩ? እቲ ጓሂ እዩ። ሕልፍ ኢሉ ድማ ጎይታ እዚኣ ዝከኣል እንተ ደኣ ኮይናስ ካባይ ኣሕልፋ። ምኽንያቱ ውሽጡ ኣዝዩ ይጉህ ይትክዝ ነበረ። ረሃጹ ይብለና ኣብ ካልእ ጽሑፍ። ከም እንታይ ነጥብ ነበረ እዩ ዝብል? ከም ደም ነጥብ ነበረ። ንስኻ ኩሉ ይከኣለካ እዩ። እዛ ጽዋእ እዚኣ ካባይ ኣሕልፋ ግን ከም ፍቓድካ። ስለዚ ኣብ ከምዚ ኩነታት ከሎ፣ ኣብ ከምዚ ዓይነት ኩነታት ከሎ እዩ እምበኣረይ ኣብታ ዘቐመጥክዎም ሲ ኣለዉ ዶ ኢሉ ናብታ ዘቐመጦም ቦታ፣ ኣብታ ክጸንሑላ ዘለዉ ቦታ መጺኡ። ምናልባት እንታይ ትጽቢቱ ነይሩ? ብጣዕሚ ርዱእ እዩ፣ ሓቂ? ኣትሊስት እቲ ስቓዩ ሲ ገለ ክፋል ሼር ክገብሩ፣ ክካፈሉ፣ ተኻፈልቲ ናይቲ ስቓይ ይኾኑ፣ ኣብቲ እዋን ትስምዖ ዝነበረ ስቓይ። ምኽንያቱ መንፈስ ተዳልዩ ኣሎ ኢልዎም፣ ስጋ ግን ድኹም እዩ። ስጋ ቀልጢፉ ነቲ ነገር ኣቮይድ ክገብር፣ ቀልጢፉ ኣቋራጭ ክደሊ፣ ክወፅእ፣ መዋፅኦ ክደሊ ስጋ እንታይ ይገብር እዩ? ድኹም እዩ። እቲ መንፈስ ግና ነቲ ዝመፅእ ዘሎ ግጥም ንዕኡ እንታይ ኮይኑ ኣሎ? ሬዲ ኮይኑ ኣሎ ኮንፍሮንት ክገብሮ ነቲ ዝመፅእ ዘሎ። ስለዚ ናብኦም ምልስ ኢሉ፣ ናብ ፈተና ከይትኣትዉስ ንቕሑን ጸልዩን። ፈተና ዝበሃል እንታይ ከይገብረኩም? ከይመጸኩም ድዩ? ከይመጸኩም ድዩ? ኣይኮነን። ብፈተና ኣነ ሓሊፈ ይፈልጥን እየ ዝብለና ሰብ ኣሎ ድዩ? ምናልባት ከይተረድኦ ኣብዚ እዩ ዘሎ እምበር ምስ መላእኽቲ ነብር ከይህሉ። እቲ ፈተና ግን ከይውሕጠኩም፣ እቲ ፈተና ግን ከይወዘኩም፣ እቲ ፈተና ግን ሒዙኩም ካብቲ መቓን ወይ ድማ ካብቲ ሓዲድ ናይ ጉዕዞኹም፣ ካብቲ ክትከድሉ ዘለኩም መገዲ ካብኡ ኣውፂኡ ከይወዘኩም ግን ክትነቕሑ ኣለኩም እያ እታ መልእኽቲ። ከም ሕቶ ምናልባት ሓደ ለባም ሓታቲ ዋይ ጴጥሮስ፣ ዋይ ያዕቆብ፣ ዋይ ዮሃንስ ኢልዋ። ኣብዚኣ ብፍላይ እንተ ደኣ ርኢናያ ንጴጥሮስ ድማ ጴጥሮስ፣ ስምዖን ደቂስካ ዶ በሎ ይብለና። ደቂስካ ዶ? ከምንታይ ኮይና ትስምዓኩም? ንስኻ ኸዓ ድቃስ ተራኢካ? ከምኡ ዶ ኮይና ትስምዓኩም? ድቃስ ተራኢካ? ፈተና ኳ እዩ ድመጽእ ደሎ። ሓደ ኣፉ ሃህ ኣቢሉ እንታይ ክገብር ክውሕጥ ዝደሊ ዓቢ መከራ ሽግር ኳ እዩ ድመጽእ ደሎ። ጴጥሮስ ደቂስካ ዶ? ደቂስካ ዶ? ስለዚ ሓንቲ ሰዓት ከ ክትነቅሕ ኣይከኣለካን? ሕጂ እውን ጴጥሮስ እያ እታ መልእኽቲ። ቅጽል ኣቢሉ ሽዑ ናብ ፈተና ከይትኣትዉ ንቑሑን ጸልዩን፣ መንፈስ ተዳልዩ ኣሎ፣ ስጋ ድማ ድኹም እዩ በሎ። ሕጂ ንባዕሉ ዋላ ካብቶም ሰለስተ ሲ፣ ካብቶም 12 ነዞም ሰለስተ ሒዝዎም ከይዱ። ካብዞም ሰለስተ ነቲ ሓደ ድማ ብፍልይ ዝበለ መገዲ እዩ ዝዛረቦ ዘሎ። ብጣዕሚ እዩ ዘገርም። ኣብዚ ጥራይ ከኣ ኣይኮነን፣ ቅድሚ ሕጂ ከኣ ወሲድዎም ነይሩ እዩ። ሓቂ ንሰለስቲኦም ወሲድዎም ቅድሚ ሕጂ ከኣ ናብቲ ደብረ ታቦር ተባሂሉ ዝጽዋዕ ቦታ ኣብዚ ኸኣ ንሰለስቲኦም ሒዝዎም ከይዱ። ናብዚ ምስ ከደ ድማ ልክዕ እንታይ ገበረ እዩ ዝብለና? ትርኢቱ ተለወጠ። ሃንደበት ድማ ኣብኡ ሒዝዎም ምስ ከደ ትርኢቱ ተለወጠ፣ ገጹ ከም ጸሓይ በርሀ፣ ክዳኑ እውን ጻዕደወ። ሪኦሞ ዘይፈልጡ ተመክሮ ወይ ድማ ኤክስፒሪየንስ እዮም ኣብዚ ሪኦም ንሳቶም። እዚ ተመክሮ እዚ እቶም ካልኦት ሃዋርያት ፈጺሞም ኣይረኽብዎን ክሳዕ እዛ ግዜ እዚኣ፣ ኣትሊስት በፍጹም ኣይረኸብዎን። እዞም ሰለስተ ግን ዘገርም ነገር እዮም ሪኦም። ካብቲ ዝረኣይዎ ራእይ ዝተለዓለ፣ ካብቲ ዝረኣይዎ ግህዶ ዝኾነ፣ ተኣምራት ዝኾነ፣ ዝረኣይዎ ድማ እንታይ ክገብሩ ኢና ንሪኦም? ክፈርሑ ከለዉ ኢና ንሪኦም። ምኽንያቱ ክርስቶስ ኣብዚ ኮምፕሊትሊ እዩ ተለዊጡ። ብኽብሪ እዩ መጺኡ። እቲ ናቱ ባዲ እንታይ ኮይኑ? ግሎሪየስ እዩ ኮይኑ። ክቡር፣ ልክዕ ከምቲ ጳውሎስ ኢልዎ ዘሎ፣ ንሕና ኣብ ቆሎሴ ኢልዎ ኣሎ፣ ሓቂ ኣብ ቆሎሴ 3:20፣ እቲ ኩሉ ዝከኣሎ ኣምላኽ እንታይ ክገብር እዩ? ከምቲ ናቱ ክቡር ስጋ፣ ነዚ ናይ ውርደት ስጋና እንታይ ክገብሮ እዩ? ክልውጦ እዩ ኢልዎ። ስለዚ እቲ ኣብዚ ዘሎ ክብሪ ናይ ክርስቶስ ንሓደ ሰብ ካልእ ከይነግሩ ኣጠንቅቖም ይብለና። ንሰብ ከይትዛረቡ ኢልዎም ብዛዕባ እዚ ክብሪ እዚ። ዮሃንስ ኣብ መልእኽቱ ክጽሕፍ ከሎ እንታይ ኢሉ? እቲ ቃል እንታይ ኮነ? ስጋ ኮነ፣ ጸጋን ሓቅን መሊእዎ ድማ ኣባና ሓደረ ምስ በለ፣ ክብረቱ ድማ ከምቲ ናይቲ ሓደ ወዱ ክብረቱ እንታይ ገበርና? ረኤና። ስለዚ ፍልይ ዝበለ ገለ ክፋል ናይ ክብሪ ናይ ክርስቶስ ሪኦም ጥራይ ደይኮነሲ፣ ካብ ኣቦ ድማ ብእዝኖም እንታይ ሰሚዖም? ድምፂ ድማ ሰሚዖም። እዚ እንታይ ዝብል ድምፂ? እዚ ብኡ እንታይ ዝገበርኩ? ዝሰመርኩ ፍቱው ወደይ እዩ። ስለዚ እዞም ሰለስተ ሰባት እዚኣቶም ሲ ቅድሚ ሕጂ እውን ፍልይ ዝበለ ክብሪ ሪኦም እዮም። ዘገርም ክብሪ ናይ እግዚኣብሔር ናይ የሱስ ክርስቶስ ብክብሩ ሪኦም እዮም። ኤልያስን ሙሴን ድማ ኣብኡ ሪኦም። እሞ ኢሉ ጴጥሮስ ሽዑ ተዛሪቡ፣ "ጎይታ፣ ንዓና ኣብዚ ናትካ ክብሪ እንዳረኣና፣ ከምዚ ዓይነት ግሎሪየስ ኮንካ ዘለኻ፣ ከምዚ ዓይነት ስጋኻ ናይ ክብሪ ስጋ ለቢሱ እንዳሃለወ ነዚ እንዳረኣና ክንነብር ኩሉ ግዜ ሲ ሰለስተ ዳስ ክንሰርሕ፣ ሰለስተ ዳስ ክንሰርሕ፣ ንጎ፣ ቀትሪ፣ ምሸት፣ 24፣ 24/7 ሲ ነዚ ክብሪ እዚ እንዳረኣና ክንነብር፣ እንዳረኣና ክንነብር።" ማዕረ ከምዚ እዩ ጴጥሮስ እምበኣረይ እንታይ ገይሩ? ተመንዩ ወይ ድማ ሓቲቱ ወይ ድማ ጸልዩ። ስለምንታይ ናብዚ መጽየ ዘለኹ? ምኽንያቱ ሕቶ ስለ ዝኾነኒ ንባዕለይ። ስለምንታይ እዞም ሰለስተ ሰብ ትብል ሕቶ። ስለምንታይ? Why not ይሁዳ? Why not ቶማስ? Why not ክስቶ ክስቶ? Why not? ስለምንታይ? ከምዚ ዓይነት ሕቶ ክንሓትት ጽቡቕ እዩ። እንታይ ምመለስና ወይ ድማ ሓቲትና ንፈልጥ? ኩላትና ማለት እየ። ሓቲትና ንፈልጥ ዶ? ማለት ሲ ስለምንታይ ኮን ኸውን? ስለምንታይ ኮን ኸውን ከምዚ ዓይነት ክብሪ ነዞም ሰለስተ? ዋ፣ መጽሓፍ ቅዱስ ክዛረብ ከሎ ሲ ኣምላኽ እንታይ ኣይገብርን ይብለና? ኣየዳሉን እዩ። ኣየዳሉን እዩ። ኣዳልዩ ዶ ክንኸውን? እንታይ ኢሉ ዘማራይ መሲልኩም? እቶም ኣምሓርኛ ዘይትኽእሉ ክትርጉመልኩም እየ። ተጋሓርኛ ስለ ዝኾኑ እቶም ኣምሓርኛ ግን፣ እቶም ኣምቻ ኣይትቀየሙኒ። እንታይ ኢሉ ዘሚሩ? ታምራት ሃይለ። ያደላል ስላችሁ፣ መን ኣሎ ዝፈልጣ? ያደላል ስላችሁ አትቀየሙኝ። ኢየሱስ ለኔ ሲያደላ አየሁኝ። የዳሉ ኢየሱስ ተበልኩኹም ሲ ኣይትቀየሙኒ። ኢየሱስ ንዓይ ከዳሉ ርእዮ፣ ንዓይሲ ካብ ኩልኹም ሲ ንዓይሲ፣ ወዲ በጃኽን ንገብረኒ ማለት እዩ። ፍሉይ ዝኾነ ፍቕሪ ኣባይ ኣለዎ። ኣነ ብጣዕሚ ትገርመኒ ናይ ዮሃንስ ክጽሕፍ ከሎ ብዛዕባ ገዛእ ርእሱ ምስ የሱስ እቲ እንታይ ትብል? እቲ የሱስ ዘፍቅሮ ወደ መዝሙር ድማ ኢሉ ኣነ ድማ ይብልኒ፣ ኣነ ድማ ይብልኒ እዩ። ክገልጻ ከሎ እቲ የሱስ ዝፈትዎ ወደ መዝሙር ድማ፣ የሱስ ዝፈትዎ ዘፍቅሮ። ኦ ማይ ጋድ፣ ብጣዕሚ ዘገርም ነገር። ስለዚ የዳሉ ዶ ኾን ይኸውን? ኣዳልዩ ዶ ኾን ይኸውን ኣብዞም ሰለስተ? ኣይኮነን። ኣምላኽ እንታይ እዩ? ኣየዳሉን እዩ። ሓቀይ? ኣብ ፍርዲ ድማ እንታይ እዩ? ሳኽ ኣላቶ። ኣብ ፍርዲ ድማ እንታይ እዩ? ጻድቕ እዩ። ጻድቕ እዩ። ጻድቕ እዩ። ኣብ ፍርዲ ጻድቕ እዩ። ክልተ፣ ሓደ ሓጢኣተኛ፣ ሓደ ጻድቕ እንተ ደኣ መጺኦሞሲ ኣብ ቅድሚኡስ ነቲ ሓጥእ ከጽድቖ እዩ ዝደሊ እምበር፣ ጻድቕ እንታይ ኢኻ? ደሓንስ ሓንሳ እያ ከምዚኣ ዘላትካ እምበር፣ ጻድቕ እኮ ኢኻ። ደሓንስ ሓንሳ እያ ቁሩብ ክሳይ ትገብር ኮንካ ኣይብሎን እዩ። እብሎ? ኣይብሎን እዩ። ነቲ ጻድቕ ጻድቕ፣ ነቲ ሓጥእ ሓጥእ። ተመለስ። ግብሪ ጽድቂ ግበር እዩ። ጻድቕ ፈራዲ እዩ ኣምላኽና። እንታይ ደኣ ይኸውን ኢልና እንተ ደኣ ሓሲብና ግን፣ እቲ ሕልፍ ዝበለ ፍቕሪ ዝነበሮም ኣብ የሱስ፣ ንሱ ግን ንዕኡ እንታይ ይገብሮ ነይሩ? ኣዝዩ፣ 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 ኣዝዩ ይማርኾ ነይሩ። ሕጂ ከም ኣብነት ኣምጽኤ ኣለኹ ገለ ገለ። ሓደ ግዜ እንታይ ኢልዎ ጴጥሮስ መሲልኩም? ኩሎም እኳ ብኣኻ እንታይ ተኾኑ? እንተ ተዓንቀፉ። እዞም ኩሎም እዚኦም፣ እዞም 11 እዚኦም ብኣኻ እንተ ደኣ ተዓንቂፎም፣ ኣነ ግና እንታይ ከይገብርኒ ኢልዎ? ፈጺመ ኣይዕንቀፍን እየ። ፈጺመ ኣይዕንቀፍን እየ። ኣነ ካብዚኣቶም ንላዕሊ ኣነ ኣባኻ እንታይ ኣለኒ? ናቶም ኣይገድሸንን እዩ። ኣነ ግን ፈጺመ ኣይዕንቀፍን እየ ኢልዎ። ካልእ ምሳኻ ብዛዕባ ሞት ምስ ነገሮ እዩ እኮ፣ ብዛዕባ ምኻድ ገለ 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 ምስ ነገሮ። ሓንሳ ሓንሳ ከማን፣ ሓደ መዓልቲ ከማን ከይተረድኦ፣ ምናልባት እቲ ሰይጣን ኢሉ ጸረፎ ንጴጥሮስ ከም ዘይኮነ ንፈልጥ ኢና፣ ሓቂ? ነቲ ብድሕሪት ኮይኑ እቲ ናይ ክርስቶስ ሞት ዝቃወም ዘሎ፣ መታን ንሕና እንታይ ከይንኸውን? ከይንድሕን። ንዑ ገሲጽዎ። ባ፣ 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 ንዮ በላ እዛ ሞት ጎይታ ኢልዎ በቃ። ንዮ በላ እዛ ሞት ኢልዎ። ካብዛ ኩላ መፍርህን መደንገጽስ ናብዛ ሞት ትመጽእ እያ። ኖ፣ ኣይትመውትን ኢኻ ኢልዎ። ክትመውት የብልካን ጎይታ ኢልዎ። ንዓና ኸ ናበይ ክትገድፈና? ንሕና ኸ እንታይ ክንከውን? ዘኽታማት? ኣነ ኸ ዘኽታም ክኸውን ብዘይ ብኣኻ? ከመይ ኢለ እነብር? ስለዚ ንሞት እኳ እንተኾነ፣ ከሶ ኣነ ንዓኻ እንታይ ከገብረካን እየ? ኣይክሕደካን እየ ኢልዎ። ሕጂ እቲ ናቱ ፓሽን ኣብ ክርስቶስ ዝነበረ ፍቕሪ ረኣይዎ። ብጣዕሚ እዩ ዘገርምካ። ብጣዕሚ እዩ ዘገርም። ካልእ ፍልይ ዝበለ ፍቕሪ ከም ዝነበሮ ድማ ስምዖን ወዲ ዮና ኢልዎ ጎይታ። ካብዚኣቶምስ፣ ካብዞም ኩሎም እዚኦምሲ ኣብሊጽካ ተፍቅረኒ ዶ ኢሎም ሓተቶስ፣ ንሱ ኸኣ እወ ጎይታይ፣ ኣነ ከም ዘፍቅረካ ደኣ ንስኻ ጽቡቕ ጌርካ እንዲኻ ትፈልጥ። ኣነ ካብ ኩሎም ንላዕሊ ሓለፋ ፍቕሪ ከም ዘለኒ፣ ኣባኻ ዘለኒ ፍቕሪሲ ንስኻ እንታይ ትገብሮ ኢኻ? ትፈልጦ ኢኻ። ምስ ደጋገመሉ ኸኣ ጸኒሑ መሊሱ ሓሪቑ፣ ሓሪቑ። ንስኻ ኩሉ ትፈልጥ ኣምላኽ እንዲኻ ኢልዎ። ንስኻ ኩሉ ትፈልጥ እንዲኻ ኢልዎ። እንዳፈለጥካ ስለምንታይ? ንስኻ ኩሉ ትፈልጥ ኢኻ። ኣነ ኣጸቢቐ እንታይ ገብረካ እየ? ሓለፋ ንዓኻ እንታይ ገብረካ እየ? ይፈትወካ እየ ኢልዎ። ሕጂ እቲ ይዕርዩ ዘፍቅር ምስቲ ዘፍቅሮ እንታይ ትገብር? እንታይ ዘገብር? እንታይ ዝገብር? ግዜ እዩ ዘሕልፍ። ግዜ እዩ ዘሕልፍ። እሱ እዩ ኸኣ ዝብርትዓኒ ንዓይ፣ ሆነስትሊ። የፍቅረካ እየ ክንብል ኢና ክንዝምር ከለና፣ ኣቤት፣ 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 ኣቤት ትብል። ኣታ ጎይታ፣ ደግፈኒ፣ ንድኻመይ ደግፍ እብል በቃ። ከም ዘፍቅረካ ንስኻ ትፈልጥ ኢኻ ጎይታ። ኣብ ሞት ኮይነ ኣነ ምሳኻ እየ። ዋላ ብስጋ እውን ፈቲንዋ እዩ እኮ እታ ምልክት ናይ ፍቕሩ ፈቲንዋ እዩ። ፈቲንዋ እዩ እኮ፣ ሓቂ? ንጎይትኡ ክቐትለሉ ምስ መጸስ፣ ሴፉ ገይሩ ኣእዛኖም ቆሪጽዎም። ናይ ካራተ ተማሃራይ ስለ ዝነበረ ኣይኮነን፣ ወይ ናይ ሴፍ፣ ናይዞም ስፓዳ ዝበሃል ናቱ ተማሃራይ ስለ ዝነበረ ኣይኮነን እዝኒ ቆሪጹ። ኦነስትሊ፣ ካብቲ ኣብ ኣምላኽ ዝነበሮ ፍቕሪ ዝተላዕለ እዩ። ምናልባት ሓንሳ ሓንሳ ብኔጌቲቭ ንሪኣ ንኸውን፣ ምናልባት ኣይ ሓቅና ኢና፣ ምናልባት ተቆራሪጽና ኸዓ ኩላትና ኣዛን ዘይብልና ኮይን ተርፍ። ነዚ እዩ እምበኣረይ እቲ መልእኽቲ ዓንቶይ ደንበብናዮ፣ ምስዚ ኢና እምበኣር ከነተሓሕዞ ዘለና፣ ምስዚ ዘሎ ፍቕሪ ኢና ከነተሓሕዞ መወዳእትኡ። ባዕልኹም ተተሓሒዝኩም ተመጺኹም፣ ዋላ ግዜ ኣኺሉ ተዘይተሓሒዝኩዎ፣ ኣምላኽ ይመስገን። መንፈስ ቅዱስ ከብርሃልና እዩ። ስለዚ ስለምንታይ ነዞም ሰባት እዚኦም ሓርዩ እንተ ኢልና፣ ጎይታ እቲ ንሳቶም ኣብኡ ዝነበሮም ሕልፍ ዝበለ ፍቕሪ። ዮሃንስ ኢለኩም እየ፣ እቲ ክርስቶስ የሱስ ዘፍቅሮ ወዲ መዝሙር ድማ፣ እቲ ሕጂ መንእሰይ ከለኻ ናብ ድላይካ ትኸይድ ኔርካ፣ ደሓር ግን ምስ ኣረካ ግን ኢድካ ክትህብ ኢኻ። ሽዑ ካልእ ሓይሊ ከዕጥቐካ እየ ምስ በሎ፣ ኣብታ ጽሕፍቲ ርኢና ኣብታ ታሕቲ ኣመልከተሉ እዩ ዝብለና። ኣነስ ብኸመይ ዝበለ ምሕላፍ ክሓልፍ ከም ዘለኒ ነጊርካኒ ኣለኻ። እዚ ኸ ኢሉ ኣመልከተሉ ነቲ መን? ነቲ ንየሱስ፣ የሱስ ዘፍቅሮ ወዲ መዝሙር። እንታይ ኣትወካ ናታ? እንታይ ገድሽካ? እንታይ ገድሽካ? እንታይ ገድሽካ ናታ? ናቱ እንታይ ገድሽካ? እንታይ ኣትወካ ናቱ? ንስኻ ሓለፋ ፍቕሪ ዘለካ፣ ካብዞም ኩሎም እዚኦም ናይዚኦም ብዘየገድስ ኣነ ኣፍቅረካ እየ ዝበልካ፣ ናትካ ተጻሒፉልካ ዘሎ ግበር። ምላሽ ናይቲ ፍቕርኻ ክትገብሮ ዘለካ ነገር ግበር፣ ግበር። ስለዚ እቲ ክራይቴርያ እንተ ደኣ ርኢናዮ ሲ፣ ቀዳማይ ካብቶም ሃዋርያት ቀዳማይ ስለ ተጸውዐ እውን ኣይኮነን፣ መወዳእታ ዝተጸውዐ እውን ኣይኮነን። ኣብ ክርስትና እምበኣረይ እቲ ሓለፋ ዘለና ፍቕሪ ብጣዕሚ እዩ ኣገዳሲ። ብጣዕሚ እዩ ኣገዳሲ። ኣብ ቤት ኣምላኽ ብዙሕ ዓመት ምንባር ብጣዕሚ፣ ብጣዕሚ፣ ብጣዕሚ መጽሓፍ ቅዱሳዊ እዩ። ከም ልምዕቲ ኣውሊዕ ተተኺልና ኣብ ቤት ኣምላኽ ዓመታት ክንነብር ክንክእል መጽሓፍ ቅዱሳዊ እዩ። ክንነብር ኣለና። ኣብ ቤት ኣምላኽ ክንትከል ኣለና። At the end of the day ግን ኣብ ኣምላኽ፣ ንኣምላኽ፣ ንኣምላኽ ልቡ ዝትንክፍ ግን ሰዓት 8 ዝመጸ፣ ሰዓት 10 ዝመጸ፣ 11 ዝመጸ ወይ ፋዱስ ዝመጸ ወይ ሰዓት 6 ዝመጸ ኣይኮነን። ኣብታ ዝመጸኻያ ግን ሓለፋ ሕልፍ ዝበለ ፍቕሪ ኣምላኽ ኣለካ ዶ? ንሳ እያ ክትውስን። ስለዚ ነዞም ሰባት እዚኣቶም ንእግረ መገደይ እቲ ሕልፍ ዝበለ ፍቕሪ ክንዝምሮ ዝወዓልና ኣምላኽ ይመስገን። እግዚኣብሔር ይደግፈና፣ ኣምላኽ ይሓግዘና። ኣምላኽ ንድኻምና ይደግፍ። ስለዚ ናብዚአን እንተ ደኣ ተመሊስና ክኾንዎ ዘለዎም፣ ክሓልፍሉ ዘይብሎም ደረት፣ ክጸንሕዎም ዘለዎም፣ መጀመርያ ነጊርዎም። ሕጂ እቲ ኣነ እውን ህይወተይ እንዳእተኹ እንድየ ሰሚዐዮ እዚ ቃል። ምናልባት እቲ ማይ ደብለን ዘሎ እውን ንርእሰይ ልዕሊኹም ስለ ዝሰበኽክዎ እዩ። ኣብዚ ኩኖ ዝተባሃልካዮ ኣብቲ ቦታኻ ኣለኻ ዶ? ቀዳመይቲ ሕቶ። ኣብ ቦታኻ ኣለኻ ዶ? እንዳኣተኹ ከለኹስ ምናልባት ሓውሲ ኣናውንስመንት ደኣ ከይትኸደኒ በዚኣ ገይራ እምበር፣ እንዳኣተኹ ከለኹሲ ካብዞም ኣገልገልቲ ኣሕዋትና ኣማኑ ከምኡ ኢልኒ። ከምቶም ንመዘምራን ኣናውንስ ዝገበርካሎምስ ንዓና እውን ግበረልና ኢልኒ። ወይለይ እዛ መሬት ደሓን ድያ ኢለ። ኩላ ግዲ ድሕሪ ደጊም ኢላስ ናብ ዓሳኣ ግዲ ትኸይድ ኣላ እያ ኢለ። ከምኡ ዲና ዘለና? ናብ ዓሳ ምግፋፍ ከይድና ከይንህሉ ፈሪሐ። ምናልባት እቲ ክዛረበኒ ዝቐነየ ቃል እውን ምናልባት ንመና እዩ። ንሕና ምስ መንፈስና ንመርምር። ክትኮኖ ዘለካ፣ ክትጸንሖ ዘለካ ቦታኻ፣ ንሱ ሓደ ምላሽ ናይቲ ኣብ ኣምላኽ ዘለካ ሓለፋ ፍቕሪ እዩ። መሰንቆኻ እንተ ደኣ ኣብ ዕቦል ሰቒልካ ኣለኻ፣ ኣገልግሎትካ እንተ ደኣ ኣውዲእካ ኣለኻ፣ ደርቢኻ ኣለኻ፣ ናይ ጸሎት ቦታኻ እንተ ደኣ ሓዲግካ ኣለኻ፣ ናይ ቃል ቦታኻ እንተ ደኣ ሓዲግካ ኣለኻ፣ እዚ መልእኽቲ እዚ ንዓና እዩ። ሓንሳእ ሓንሳእ ክንደይ ጭክኑ ንብል ኢና፣ ክንደይ ጭክኑ። ቧእ። ምስኦም ድውዕል፣ ምስኦም ድሓድር፣ ምስኦም ደብልዖም፣ ደስተዮም፣ ተኣምራቱ ድረኣዩ፣ ገለ ድረኣዩ፣ ገለ ድረኣዩ። እዚ ኩሉ መከራ ደም እንዳነዝዐ ከሎ ረሃጹ ሲ፣ how come ከምዚ ገይሮም ጨኪኖም ደቂሶም? How come? ከምኡ ንብል ዶ? ዋ። ከምኡ ንብል ኢና እኮ። እሞ ዘለኣለም፣ እሱ ደኣ እሞ ንስኻ እንዲኻ። ንሱ ደኣ ኣነ ከይከውን? እቲ ጨካን ንብሎ ዘለና ሲ ኣነ ከይከውን? ወይ ንስኺ ከይትኾኒ፣ ወይ ንስኻ ከይትኸውን ሲ? ቁሩብ ርእሲ ምሕኻኽ ተድልያ ጉዳይ እያ እዛ ጉዳይ። ቦታኻ ኣይትሕደግ፣ ኣብዚኣ ጽናሕ። If not፣ ተዘይጌርካ ግን ፈተና ኣሎ። እቲ ፈተና ክበልዓካ፣ ክውሕጠካ ይኽእል እዩ። መታን ከምኡ ከይከውን ግን ቀዳመይቲ ደሃቦም ኣብዚኣ ኹኑ። ኣብዚኣ ኹኑ። ቦታኻ ኣይትሕደግ። እቲ መብረሲ እንታይ ይገብር ኣሎ እዩ ዝብል? እቲ መብረሲ እንታይ ይገብር ኣሎ? ይድይበካ ኣሎ። እቲ መብረሲ ይድይበካ ኣሎ። ስለዚ እንታይ ይግበር? እንታይ ኣይትግደፍ? ስፍራኻ ኣይትሕደግ። ነቲ ዕርዲ ድማ እንታይ ይግበሮ? ሓልዎ። ኣማዕድዎ። Watch out። እታ ካልኣይቲ ነጥቢ፣ ኣብኡ ምህላው፣ ኣብቲ ቦታኻ ምህላው ድማ፣ ነቶም ኣብ ቦታና ዘለና፣ ነቶም ኣብ ቦታና ዘየለና፣ ስሉስ ቅዱስ ናብ ቦታና የምጻና እንተ ኸንብል። መንፈስ ቅዱስ ይደግፈና፣ መንፈስ ቅዱስ ይሓግዘና ናብ ቦታና ክንምለስ። ሓቀይ? ገሊኦም ከምኡ እዮም ገይሮም። ልክዕ ጎይታ፣ ሕጂ ደኣ እሞ ነገር ደኣ ተፈዲሳ እንድያ፣ በቃ። እ? ሻድሻይ ፔርየድ ክኸውን ከሎ፣ ቀደም ኣብ ዓድና ንሕና እዞም ሽዱሽተ ፔርየድ ዝተማሃርና፣ ሻድሻይ ፔርየድ ክትከውን ከላ፣ ቁርቢ ክትርፋ ከላ፣ እንታይ ኢና ንኸውን? ያ፣ ውድእ ምስ በለ ሽዑ፣ ገገዛኹም ኪዱ፣ ሓዊ ኣጓጉዱ። ገሊኣ ድማ ናብ ኤማውስ ክትከይድ ጀሚራ። የኤማውስ መንገደኞች፣ የኢየሱስ ደቀ መዝሙሮች፣ ወደ ኢየሩሳሌም ተመለሱ፣ ከሞት ተነስቷል ንጉሱ። እግዚአብሔር አይጨክንም። ዋው። ከምኡ ይትበሉ እዩ። ስለዚ ገሊኣ ኤማሁስ ኮይና ከይዳ ኣላ፣ ገሊኣ ድማ ዓሳ ትገፍፍ ተረኣ ኣላ ኮይና፣ መንፈስ ቅዱስ ዛረበና ናብ ቦታና ንመለስ። እቶም ነሳ ቦታና ሒዝናያ ዘለና ድማ ጎይታ ብዙሕ ይባርኸና። ነገር ግን ምንቃሕ ድማ የድሊ። ነቲ ቦታ ሒዝካ ጥራይ ዘይኮነስ፣ ንዑ ድማ እንታይ እንዳገበርካ፣ እቲ ሓለፋ ፍቕርኻ፣ ቦታኻ ምሓዝካ ዘይተርፈካ፣ ነቲ ቦታኻ ምጽናዕኻ ዘይተርፈካ፣ ኣጸቢቕካ ጽቡቕ ጌርካ ግበሮ። ብምንቃሕ። እሱ እንተ ደኣ ኮይኑ፣ ናብ ፈተና ኣይትኣትዉን ኢኹም። ኣነ ናብ ፈተና ኣይትኣትዉን ኢኹም ሲ፣ ከምዚ እቲ ፈተና፣ ከምዚ ዓብዪ ክስታይ ኣብኡ ሲ፣ ኣቲኻስ እቲ ፈተናስ ኣይቀትለካን እዩ። ኣይቀትለካን እዩ እቲ ፈተና። ምኽንያቱ ስዒብና ክንሪኦ ኢና። ኣነ ንዓለም እንታይ ገይረያ እየ? ኣብ ዓለም ከለኹም እንታይ ኣለኩም ኢሉ? ጸበባ ኣለኩም፣ ፈተና ኣለኩም፣ መከራ ኣለኩም። ነገር ግን ኣነ እንታይ ገይረያ እየ? ንዓለም እንታይ ገይረያ እየ? ስዒረያ እየ። ንስኻትኩም እንታይ ክትገብርዋ ኢኹም? ክትስዕርዋ ኢኹም። ጴጥሮስ፣ መንፈስ ተዳልዩ ኣሎ፣ ስጋ ግና ድኹም እዩ። ቅድሚ እታ ዝኾነት ኮይና፣ ቅድሚ እታ ናይ ውግእ ከይተላዕለት ኮላ፣ እቲ መንፈስ ሬዲ እዩ ዘሎ፣ መንፈስ ተዳልዩ እዩ ዘሎ። መንፈስ እንታይ ክገብር? ነቒሑ ስለ ዘሎ፣ ነቒሑ ስለ ዘሎ፣ ናይ የሱስ ክርስቶስ መንፈስ እዩ። እቲ መንፈስ እንታይ እውን ነቒሑ ስለ ዘሎ፣ ነቲ ክመጾ ዝኽእል ፈተና፣ ነቲ ክመጾ ዝኽእል እንታይ መከራ፣ ዋላ እኳ እቲ ስጋ እንታይ እውን እንተሃለወ፣ ኤግዚት ክግበር እከኣሎ ኸውን ዋላ እንተበለ፣ ዋላ እኳ ነቲ ስጋ ኮምፎርት ዘይኮነ፣ ዋላ ስጋ ክጥዕሞ ኣይኽእልን ክኸውን ይኽእል እዩ። ንሱ ድኹም እዩ። እቲ መንፈስ ግና እንታይ ኮይኑ ኣሎ? ድሉው እዩ። ድሉው እዩ። ስለዚ ዋላ ፈተና እተመጸ፣ ዋላ መከራ እተመጸ፣ እቲ መንፈስ እንታይ ኮይኑ ስለ ዘሎ? ነቒዑ ተዳልዩ ስለ ዘሎ፣ እንታይ ክገብር እዩ እሱ? ክስዕር እዩ። ክስዕር እዩ። ስለዚ እምበኣረይ ጎይታ ነዘን ሰለስተ ነገር ምስ ኣቐመጠ፣ ኣብ መወዳእትኡ ብዛዕባ መንፈሳዊ ምንቕቓሕን መንፈሳዊ ምድካምን፣ እዘን ክልተ ነገር እዚአን ኣተሓሒዝወን። እቲ ካልኣይ ንሪኦ ማሕበር ፊላዴልፊያ፣ እዚአን ካብተን እንታይ ዝኾነት እያ? ካብተን ዝተናእደት እያ። ሓቂ? ሓቀይ እንዴ? ፊላደልፊያ ካብተን ብጎይታ ንእዶ ዝረኸበት ማሕበር ሓንቲ እያ ነይራ። ናይዛ ቤተ ክርስቲያን እዚኣ ፍሉይ ነገር እንተ ደኣ ርኢና፣ ቅድሚ ሕጂ ተንኪፍናያ ስለ ዝነበርና፣ ዳኒ ምሂርና ስለ ዝነበረ ብዙሕ ኣይክኸዳን እየ፣ ግን እቲ ናብ መልኣኽ ማሕበር ፊላደልፊያ ጸሓፍ ኢሉ መጀመርታ ምንታይ ጀሚሩ? ዓቕሚ እዩ። ዓቕምኻ? ኣይ ኖው። ዓቕምኻ እንታይ እዩ? ሒደት እዩ። ኣዝዩ ውሑድ ዓቕሚ እዩ ዘለካ። ነገር ግን ክልተ ዓበይቲ ኳሊቲ ነይረን፣ ወይ ድማ ፍሉይ ዝኾነ ዝገበርዎ ነገር ተረኣ ነይሩ። ክልተ ዓበይቲ ባህሪ ነይሮም። ቀዳመይቲ እንታይ እያ? ንቓለይ እንታይ ጌርካዮ ኢኻ? ሓሊኻዮ ኢኻ። ንቓለይ ሓሊኻዮ ኢኻ። ቃል እንታይ ጌርካዮ ኢኻ? ሓሊኻዮ ኢኻ። ንትሕልዎ ቃል ካበይ ኣምጺኻዮ? ቃል እንታይ ክትገብሮ ኣለካ? ካበይ ተምጽኦ እቲ ቃል? እቲ ኣብ ውሽጥኻ እንታይ ዝገበረ? ዝሓደረ ቃል። ኣብ ውሽጥኻ ዝሓደረ ቃል፣ ነቲ ዘንበብካዮ ቃል፣ ነቲ ዝሰማዕካዮ ቃል፣ ነቲ ዝተማሃርካዮ ቃል፣ እሞ ኣብ ውሽጡ ዝሓደረ ቃል፣ ንስኻ ነቲ ቃል እንታይ ጌርካሉ ኢኻ? ደው ኢልካሉ ኢኻ። እዚ እዩ ሓደ ነዛ ማሕበር እዚኣ ካብቲ ዘነኣዳ ወይ ድማ ናእዳ ዝረኸበት ማሕበር እንተ ደኣ ኮይና፣ ቀዳመይቲ ነቲ ቃል እንታይ ስለ ዝገበረቶ? ስለ ዝሓለወቶ እያ። ሓቂ? ንኢያሱ ከምኡ ተባሂልዎ፣ ነቲ ተዋህበልካ ቃል እንታይ ግበር ኢልዎ? ካብኡ እንታይ ንግበር? እንታይ ትግበር? ኣይትፈለ፣ ንየማን ንጸጋም ኣይትበል። ከምኡ እንተጌርካ እንታይ ኩሉ እንታይ ኮነካ ኢልዎ? ክሰልጠካ፣ ክከናወነልካ እዩ። ስለዚ እቲ ቀዳማይ ክራይቴርያ ናይ ማሕበር ኣምላኽ፣ ቀዳማይ ክራይቴርያ ናይ ማሕበር ኣምላኽ፣ ቃል ኣምላኽ ክስማዕ ኣለዎ። ቃል ኣምላኽ ክንበብ ኣለዎ። ቃል ኣምላኽ ክንገር ኣለዎ። ቃል ኣምላኽ ክሕሎ ኣለዎ። ምናልባት ቃል ኣምላኽ ንምሕላው፣ ቃል ኣምላኽ ንምምሃር፣ ቃል ኣምላኽ ንምስትምሃር ዝወሃብ ብዙሕ ዓይነት መገድታት ክህሉ ይኽእል ይኸውን። እቲ ቀዳማይ፣ እቲ ቀዳማይ፣ እቲ ቀዳማይ፣ እቲ ቀዳማይ፣ እቲ ቀዳማይ፣ እቲ ብግልና ክህልወና ዝግባእ ናይ ቃል ኣምላኽ ምንባብ ህይወትና እዩ። እቲ ቀዳማይ። እቲ ካልኣይ ድማ እቲ ንሰምዖ ቃል እዩ። እቲ ንሰምዖ ቃል ብመልክዕ ባይብል ስተዲ ክኸውን ይኽእል እዩ። ካብዚ ኩሉ እዚ እንተ ተሪፍና ኣለና ግን ጸገም እዩ። ብሩኻት። ስለዚ ርእስና ክንምርምር ግባኣና እዩ ማለት እዩ። እቲ ካልኣይ፣ ንስመይ እውን እንታይ ኣይገበርካዮን ኢልዎ? ኣይከሓድካዮን ኢልዎ። ንስመይ ኣይከሓድካዮን። ምናልባት ነዚ ሽም እዚ ካልኣይ ሳዕ ነዚ ሽም እዚ ከይትጽውዕ ዝብለና ሰብ ተረኺቡ ክኸውን ዶ ኣብዛ ዓዲ? ሁለተኛ ግዜ ገለ ዝብለና። ቀደም ዝሰማዕናያ ኣሽኮልና ነይራ ናይ ኣማኑኤል ኣሞጽ ትበሃል፣ ገሊኦም ትፈልጥዋ ትኾኑ ኢኹም፣ ሓቂ? ኣብኣ እንታይ እዮም ገይሮም፣ እንታይ እዩ ድብል ሲ፣ እቲ ኣብቲ ኣኼባ ምስ ተኣከቡ ናይቶም ኣጋንንቲ ኣብኡ ምስ ተኣከቡስ እንታይ ኢሉ እቲ ሓደ ካብኣቶም? ሓደ ሽም ኣሎ፣ በቃ ንሱ ክለዓል ከሎስ ገለ ኢሉ፣ መን እዩ? የሱስ ኢሉ ኣልዒሉ። ሓቂ? ክልከ ኣለኹ። ሽዑ ኩሎም እንታይ ገበሩ ይብለና? ኩሎም ወዲቖም። ሁለተኛ ግዜ እዮም ኢሎም ኣጠንቂቖሞ። ካልኣይ መዓልቲ ነዛ ቃል እዚኣ ተውፅኣ፣ ነዚ ሽም እዚ ከምኡ ዝብለና ኣብዚ ሃገር እዚ ሰሚዕና ኣይሰማዕናን። ሓቂ? ኣይሰማዕናን። ስለዚ እቲ መልእኽቲ ናባና ክመጽእ ከሎ ከም ኣመንቲ፣ ከም ናይ እግዚኣብሔር ሰባት ነዚ ስም እዚ ጼርና ዘለና፣ እቲ ኣብቲ ተዋፊርናዮ ዘለናስ ማግኒፋይ ዶ ንገብሮ ኣለና እዩ እቲ ሕቶ። ዋላስ ተሓቢእና ከይተፈለጥና ከም ኣመንቲ ኢና ንነብር ዘለና? እቲ ተዋሂብና ዘሎ ስራሕ፣ እቲ ተዋሂብና ዘሎ ስራሕ፣ እቲ ኣባኻ፣ እቲ ንስኻ ለቢስካዮ ዘለኻ ክርስቶስ ንዕኡ እንታይ ክትገብሮ፣ መንግስቱ ማግኒፋይ ንክትገብር ተዋሂብካ ዘሎ ኦፖርቹኒቲ እዩ እኮ። ስራሕ ድዩ? ትምህርቲ ድዩ? ኣብቲ ተዋፊርናዮ ዘለና ነዚ ስም እዚ እንታይ ክንገብር? ክንጽውዕ፣ ነዚ ስም እዚ ክንነግር፣ ነዚ ስም እዚ እንታይ ክንገብር? ክንነግር፣ ክንምስክር። ነዚ ስም እዚ ፈጺምካ እንታይ ኣይገበርካዮን ኢልዎ? ኣይከሓድካዮን ኢልዎ። ኣይከሓድካዮን። ምናልባት ኣብቲ ካልኣይ እንተ ደኣ መጺና፣ ሓሳብ ናይዞም ሰባት እዚኣቶም ሓደ እኳ ክዓጽዎ ዘይክእል። ስለዚ እታ ናቱ፣ እተን ክልተ ነገር፣ እተን ቃል ስለ ዝሓለወ፣ ነቲ ስሙ ስለ ዘይከሓደ፣ ሓደ እኳ ክዓጽዎ ዘይክእል እንታይ ክበካ እየ? ሂበካ ኣለኹ፣ ክፉት ደገ ሂበካ ኣለኹ ኢሉ። ኣሜን። ሓደ እኳ ክዓጽዎ ዘይክእል እንታይ ዓይነት ደገ? ኣዝዩ ዝተኸፍተ ደገ ሂበካ ኣለኹ። ስለዚ ንዝመስከርካዮ ዘበለ፣ ንዝኣተኻዮ ዘበለ እንታይ እዩ? ብሩኽ እዩ። ንስኻ ዝኸድካዮ ዘበለ ብሩኽ እዩ። ኩሉ ነገር እንታይ ክኾነልካ እዩ? ክፉት ነገር ክኾነልካ እዩ። ወይ ድማ መጋረጅኡ እንታይ ዝኾነ? ዝተቐንጠጠ። ኣብ ቅድሚ እግርኻ ከም ዝሰግዱን ኣነ ከም ዘፍቅረካ እውን ከም ዝፈልጡን ክገብሮም እየ ኢልዎም። ንመን? ነቶም ማሕበር ሰይጣን እዩ ዝብሎም። ሓቂ? ነቶም ኣይሁድ ኢና በሃልቲ ግን ዘይኮኑ ማሕበር ሸይጣን ኢልዎም ኣሎ። ሓቂ? እዚኣቶም ምናልባት እዚኦም ማሕበር ሰይጣን ኢሉ ተጻሒፉ ዘሎ ኣብዚ እቶም ኣይሁድ ኢና ዝብሉ እሞ እታ እንኮ ናይ እግዚኣብሔር፣ ምስ እግዚኣብሔር እትራኸብ ሓንቲ እንታይ ኣይሁድ፣ ሓቀኛታት ኣይሁድ ንሕና ጥራይ ኢና ዝብሉ እዮም። ስለዚ ነተን ኣብ ቤተ ክርስቲያናት ቸርች እንዳኸዱ እንታይ ዝገብሩ ነይሮም? ደዕንዉ ዝነበሩ፣ መከራ ዘብጽሑ ነበሩ፣ ፐርሰኪዩት ዝገብሮም ነበሩ ኣመንቲ እዮም። ዋላ ኣብ ናይ ሮማን ከይተረፈ እዞም ሰባት እዚኣቶም እዮም ኣብቲ መከራ ዝለዓለ እጃም ዝነበሮም። ኣይሁድ ኢና በሃልቲ ግን ዘይኮኑ ናይ ሰይጣን ማሕበር ኢልዎም። ሓደ ግዜ ጎይታ ደፊሩ ከምኡ ኢልዎም። ቧ፣ ንሕና እኮ ደቂ ኣብርሃም ኢና ኢሎሞ። ዋት? ደቂ ኣብርሃም ተትኾኑ ደኣ፣ ግብሪ ኣብርሃም ዘይትገብሩ። ንስኹም ደቂ መን ኢኹም? ደቂ ዲያብሎስ ኢኹም። ስለዚ ነዚኣቶም እዚኦም ነዞም ፐርሰኪዩት ዝገብሩ ወይ ድማ ነዞም ፈተናን መከራን ደምፁልካ ደለዉ ሰባት ቃለይ ስለ ዝሓለኻ ነቲ ስም ድማ እንታይ ስለ ዝገበርካ ስለ ዘይከሓድካዮ ንዓኣቶም ኣብ ትሕቲ እግርኻ ከግዝኦም እየ። ንዓኻ ከም ዘፍቀርኩ ድማ ከም ዘፍቀርካ ብዙሕ ከም ዘፍቅረካ ብዙሕ ከም ዝፈትወካ ድማ እንታይ ክገብሩ እዮም? ከፍልጦም እየ። ከፍልጦም እየ። እቲ ኣነ ኣባኻ ዘለኒ ፍቕሪ ካብቲ ንስኻ ዘፍቀርካኒ ናቱ ምላሽ ናይቲ ፍቕርኻ ምላሽ ናይቲ ሕልፍ ዝበለ ደለካ ፍቕሪ ናቱ ዓጸፋ ኣነ ነቶም እንታይ ዝገብሩኻ እንታይ ዝገብሩኻ ፐርሰኪዩት ክገብሩኻ መከራ ከምፁልካ ፈተና ከምፁልካ እንታይ ዝገብሩ ህርድግ ንዓኣቶም ኣብ ትሕቲ እግርኻ እንታይ ክገብሮም እየ? ከግዝኦም እየ። ንስኻ ድማ ብኣይ ከም ተፈቐርካ ብኣይ ከም ተፈተኻ ብኣይ ድማ ፍሉይ ዝኾነ እንታይ ከም ዘለካ ክብረት ከም ዘለካ ድማ እንታይ ክገብሮም እየ? ከርእዮም እየ። ተስዋያ ድማ እዛ ቤተ ክርስቲያን ፊላደልፊያ ወይ ድማ ሕብረት ኣሕዋት እንታይ ኮይና? ተናኢዳ። እዛ ማሕበር ፊላደልፊያ ሲ ኣማኑኤል ትኾነልና፣ ኣማኑኤል ትኾነልና። ኣሜን። ቃሉ ዝሕሉ ኩላትና ቃሉ ክንሕሉ ፍልይ ዝበለ ፍቕሪ ናብ ኣምላኽ ክህልወና ንስሙ ድማ እንታይ ንገብር? ኣምላኽ ሓግዘና፣ ኣምላኽ ደግፈና። ኣለዋኒ ሓደ 4 ደቂቕ። ካልእ ኣዝየ ትፈትዋ ድማ ጸሎት ሃና። ሃና ናይቶም ሓያላት ቀስቲ እንታይ ገበረ ኢላ? ተሰብረ። እቶም እንታይ ዝገብሩ ሰንከልከል ዝብሉ ዝነበሩስ እንታይ ገበሩ? ሓይሊ ተዓጥቁ። እቶም ሒደት ዓቕሞም ውሑድ ዓቕሞም ንእሽቶ ነገር ግን እንታይ ዝገበሩ? ንኣምላኽ ተጸበዩ። ከም ሃና ድማ ኣብቲ ቤት ጸሎት እንዳመጹ እንታይ ዝገብሩ? ንኣምላኽ ዝኹኹሑ ዝነበሩ፣ ሓይሊ ኣምላኽ ዝልምኑ ነበሩ፣ ሓይሊ ኣምላኽ ዝጸባበዩ ዝነበሩ ናታቶም ንዓኣቶም ሰብ እንታይ ይኾኑ? ዋላ እኳ ኣብ ስጋ ክትሪኦም ከለኻ፣ ዋላ እኳ ኣብ ስጋ ክትሪኦም ሰንከልከል ዝብሉ እንተመሰሉ፣ ሓይሊ ግን እንታይ ገበሩ? ተዓጥቁ ኢሉ። ንሱ ንእጋር ይሕልዎም ሰለት ከኣኒ ሰብ ብሓይሉ ኣይስዕርን እዩ። ሰብ ብሓይሉ ኣይስዕርን እዩ። እቲ ውግእ ኢልዎ ኣሎ። እቲ ፈረስ ንውግእ እንታይ ኮይኑ ኣሎ? ተዳልዩ ኣሎ። ስዕረት ዓወት ግና ካብ መን ኢልዎ? ካብ እግዚኣብሔር፣ ካብ እግዚኣብሔር ጥራይ እዩ። ካብ እግዚኣብሔር ጥራይ እዩ። ስለዚ ሰብ ብሓይሉ እንታይ ኣይገብርን እዩ? ኣይስዕርን እዩ። ኣይስዕርን እዩ። ብሰብ ሓይሉ ምናልባት በታ ዘላቶ ቅልጽም እስዕር ነይሩ ተዝኸውን፣ ምናልባት እቲ ናይ ጴጥሮስ እዝኒ ምቑራጽ፣ ምናልባት ንሱ ምስ ሰዓረ፣ ምናልባት ሓደ ብሓደ ምስ ተቓራረፉ ነይሮም ማለት እዩ። ሰብ ግን ብሓይሉ ኣይስዕርን እዩ። ስለዚ ውጽኢት ናይቲ ምንቃሕ እታ ናይ ፒተር፣ ውጽኢት እታ ናይ ዘይምንቃሕ፣ ውጽኢት እታ ናይ ዘይምጽላይ እንታይ ገራቶ? እንታይ ገራቶ? እዝኒ ሰብ ክቆርጽ ገራቶ ማለት እዩ። ስለዚ ብዙሕ ኣእዛን እንተ ደኣ ንቆርጽ ኣለና፣ ደኺምና ኣለና ማለት እዩ። ዋላ ሓንቲ ካልእ እንተ ደኣ ሰብ ይጨናገፍ ኣሎ፣ እንተ ደኣ ኣእዛን ንቆርጽ ኣሎ፣ ፒሪየድ፣ ፍልጥ እያ። ደኻሚ። ጴጥሮስ፣ እቶም ብሰይፊ ዝመጹ እንታይ ክገብሩ እዮም? ብሰይፊ ክጠፍኡ እዮም። ስለዚ ናብ ቦታ እንታይ ግበራ? ምለሳ። ኣነ ዶ ተዝደልስ እንታይ ምልኣኸለይ ኣቦ ኢልዎ? ሌጌዮን፣ ሌጌዮን ምልኣኸለይ እሞ ነዚኣቶም ሲ ብማይክሮ ሰከንድ ከም ዘይነበሩ ምኾኑ ነይሮም። ግን እዚኣ ፍረ ናይታ ሳይመን፣ ደቂስካ ዶ? እወ፣ ደቂሰስ እኮ ቆሪጸ። ያ። ስለዚ እንተ ደኣ ኣብቲ ኩነታት እቲ እንተ ደኣ ኣለና ኮይና፣ ወላ ሓንቲ ኣድሚት ንግበር። ኣምላኽና ብሩኽ እዩ። ኣምላኽና ጥዑም እዩ። ኣምላኽና ምሕረተኛ እዩ። ናብ ኣምላኽና ንመለስ። ናብ ኣምላኽና ንመለስ። ኣምላኽና ድማ እንታይ ክገብረና እዩ? ኣምላኽ መስገን ክመልሰና እዩ። ካብቶም ብእምነት ተመስከረሎም ኣቦታት፣ እተን ናይ መወዳእታ ሰለስተ ነጥቢ ተዛሪበ ክውድእ እየ። ብዛዕባ እዞም ብእምነት ተመስከረሎም ኣቦታት ብዙሕ ነገር ተጻሒፉ ኣሎ። ኣብ መወዳእትኡ ካብተን ተጻሒፈን ዘለዋ እተን ሰለስተ ነገር ዝፈተኽወን ግን ንሳቶም እንታይ ገበሩ? ብሓንሳእ ነንብበን እሞ ኣምላኽ መስገን ክጠቕማና እየን። ብእን ድማ ኣእምሮና ክንቃንዮ ኢና። ቀዳመይቲ፣ ካብ ድኻም በርትዑ። ካልኣይ፣ ኣብ ውግእ ሓየሉ። ሳልሳይ፣ ሰራዊት ኣህዛብ ኣህድሙ። ቀዳማይ፣ ካብ ድኻም በርትዑ። ካልኣይ፣ ኣብ ውግእ ሓየሉ። ሳልሳይ፣ ንሰራዊት ኣህዛብ ድማ እንታይ ገበሩ? ኣህደሙ። ምናልባት ኣብ ምድሪ ካብቲ ዘገልግሎ ኣገልግሎት ምናልባት ብዙሕ፣ ብዙሕ፣ ብዙሕ ብሰብ፣ ብስጋ፣ ብሰብ ክትሪኦ ከለኻ ብዙሕ ዓወት ኣይሓፈሰን ዝበሃል ነገር እንተ ደኣ ኣሎ ኮይኑ፣ ሓቶም ነቢያት ኤርምያስ እዩ፣ ምሽ? ሓቂ? ብዙሕ መከራ ድማ መጺኦ። ምኽንያቱ ሓንቲ እያ ነይራ ዘረብኡ። ሓንትን ሓንትን እያ ነይራ፣ ተመለሱ። ናብ እግዚኣብሔር ተመለሱ። ናብ እግዚኣብሔር ተመለሱ። እግዚኣብሔር ኪዳንኩም ክሕድስ። ኣይተመለስኩምን ከኣ ናብ እንታይ? ያ፣ ናብ ባቢሎን ናብ ምርኮ ክትከዱ ኢኹም። እዚኣ ነይራ እታ መልእኽቱ። መዓት መከራ መጺኦ። እቶም ካህናት መከራ ኣምጺኦምሉ፣ ተኣሲሩ፣ ብሓይሊ ንግብጺ ከይዱ፣ ደቂ እነይ ከይተረፈ፣ ካብ ብስድራ ቤቱ መከራ መጺዎ፣ በዝማዱ መከራ መጺዎ፣ ብካህናት መከራ መጺዎ፣ ብነቢያት መከራ መጺዎ። እታ መልእኽቱ ኣብ ምዕራፍ 8 ደላ ግን፣ ዝወደቐስ ኣይትንስእን ዶ? መገዲ ዝተጋገየኸ ኣይምለስን እንዶ? ኣምላኽና ከተንስኣና እዩ። ዝወደቐ እንታይ ይገብር እዩ? ይትንስእ እዩ። መገዲ ዝተጋገየኸ ይምለስ እዩ። ምኽንያቱ ንሳቶም፣ እቶም ናይ እምነት ኣቦታት ኣብ ድኻም እንታይ ገይሮም? በርቲዖም። ውግእ ምስ መጸ ኣብቲ ውግእ ሓይሎም ስዒሮም ድማ ኣብ ሳልሳይ መገዲ። ኣምላኽ ይመስገን። ንሕና ድማ እንታይ ኢና? ካብ ሰዓርቲ ኣዚና ንበልጽ ኢና እሞ ክንስዕር ኢና። ንሱ ድማ ኣብ ትሕቲ ኣእጋርና ነቶም ጸላእትና እንታይ ክገብሮም እዩ? ከግዝኦም እዩ። ኣምላኽ ይመስገን። ስለዚ ንሕና ከም ናይ እግዚኣብሔር፣ ከም ናይ ደቂ ኣምላኽ፣ ከም ጀጋኑ እንታይ ክንገብር ክንክእል ኣለና? ክንትንስእ ኣለና። ኣምላኽ ይመስገን። ተሲእና ክንጽሊ ኢና። ጸሎት ግበረልና ፓስተር። ሃሌሉያ። ሃሌሉያ። እግዚኣብሔር ኣምላኽ ካብዛ ምድሪ እዚኣስ እሞ እንታይ ክነትርፍ ኢና? ተራእይኻ ምጥፋእ ከም ዘይነበርካ ምዃን ድዩ? ሎሚ ግን ቃልካ እግዚኣብሔር ኣምላኽ ተነጊሩና ኣሎ እሞ፣ ዋ ኣምላኽ፣ ነቲ ዘይሓልፍን ነቲ ዘበርትዕን ነቲ ዘስዕርን ነቲ ዘንብርን ነቲ ርስቲ ዘውህብን ኣብ መወዳእታኻ ሓጎስ ዘምጽእን ቃልካ እግዚኣብሔር ኣምላኽ ክንግዝኦ ክትረድኣና እጽሊ ኣለኹ። እግዚኣብሔር ኣምላኽ ብቓልካ እንተበርቲዕና፣ ወእግዚኣብሔር ኣምላኽ ንሱ ብዛዕባኻ ስለ ዝኾነ ኩሉ ግዜ ዝዛረብ ናባኻ ክንቀርብ፣ ታሪክ ኢየሱስ ክርስቶስ ኣብ ውሽጥና ካባና ኸኣ ናብ ደገ እግዚኣብሔር ኣምላኽ ክነውሪ የኽእለና እዩ እሞ፣ ኣቦየ ብቓልካ ምርትዕ ድግፈና እጽሊ ኣለኹ። እግዚኣብሔር ኣቦየ ቃልካ ተነጊሩኒ ኣሎ። ዝደቀሰ ክትስእ እግዚኣብሔር ክበራበር፣ መንገዲ ዘጋገየ እውን ክምለስ እግዚኣብሔር ኣምላኽ ሎሚ ተኣውጁልና ኣሎ እሞ እጽሊ ኣለኹ ጎይታ ኣቦየ። ምኽንያትን እግዚኣብሔር ኣምላኽ ዘይጠቅም እግዚኣብሔር ኣምላኽ ሃተውተውን ናብኻ ዘየብጽሕ እግዚኣብሔር ኣምላኽ እንሆ ከንቱ ሓሳባትን ቆሪጽና ብስም ኢየሱስ ክርስቶስ ሎሚ እግዚኣብሔር ኣምላኽ ከምዛ ማሕበር እዚኣ እግዚኣብሔር ክንትስእ ክትረድኣና እጽሊ ኣለኹ። ኣሜን። እዛ ማሕበር እዚኣ እግዚኣብሔር ዝሓለፈቶ መከራ፣ እዛ ማሕበር እዚኣ እግዚኣብሔር ኣምላኽ ትነብሮ ዝነበረት ናብራ ታሪክ ግልጺ ገይሩ ነጊሩና ኣሎ። ሰብ ኮይኖም ከም ሰብ ከማን ዘይተቖጽሩሉ ግዜ፣ ዕዳጋ ወጺኦም ዕዳጋ ክዕድጉሉ ዘይክእሉ እዋን፣ ብመንገዲ ክሓልፉሉ ዘይክእሉ ኩነታት ነይሩ እዩ። ነገር ግን ንዓኻ ግን እሙናት ነይሮም እሞ ንስኻ ኣኽቢርካዮም። ዘላለም ስለ ዝርእዩ ዝነበሩ እግዚኣብሔር ኣምላኽ እየ። ዘላለም እግዚኣብሔር ኣምላኽ ኣብ ቅድሚኦም ስለ ዝነበረ፣ ወጎይታ፣ ተቢዖም ንስምካ ተኣሚኖሞ። ተቢዖም ንስምካ እግዚኣብሔር ኣምላኽ ጠጠው ኢሎምሉ፣ ንስምካ እግዚኣብሔር ኣምላኽ መኪቶምሉ። ሕጂ ኸዓ እግዚኣብሔር ኣምላኽ ሕያዋን ኮይኖም ብሓጎስ የሱስ ክርስቶስ ኣለዉ፣ ይጽበዩናኻ ስለ ዘለዉ፣ ሎሚ እግዚኣብሔር ኣምላኽ ኣብ ቅድሚኦም ከመይ ከም እንመላለስ ኣምላኽ ክድግፈና ይጽሊ ኣለኹ። ኣተሓሳስባና እግዚኣብሔር ኣምላኽ እንሆ፣ ኣረኣእያና ኣጠማምታና እግዚኣብሔር ኣምላኽ እንሆ፣ ምድራዊ ነገር ኮይኑ እግዚኣብሔር ኣምላኽ በዚ ከይንሰዓር እጽሊ ኣለኹ ብስም የሱስ ክርስቶስ። ህዝብኻ ግና እግዚኣብሔር ሰዓሪ ኮይኑ ክትስእ፣ ህዝብኻ ግና እግዚኣብሔር ኣምላኽ ገዝጋዚ ኮይኑ ክግስግስ፣ ዝማርኽ ክኸውን እግዚኣብሔር ኣምላኽ ክብርትዕ፣ ክዕወት እግዚኣብሔር ኣምላኽ ኣብ መወዳኻ ክሓፍስ ኣምላኽ እዚ ይከኣል እዩ። የሱስ ግና ብመከራ ተሓምሽሸ፣ ነገር ግን ብሓይሊ ኸዓ ተስአ። ነቶም ጸላእቱ እውን ኣስተሓፈረ። ኣብ የማን ኣቦኻ ብኽብሪ ይጽበ ኣሎ ንደቁ ንኣሕዋቱ። ኣቦየ፣ ሓደ ካብኦም ክንከውን ሎሚ ይጽሊ ኣለኹ። ሓደ ካብኦም ክንከውን ውራየ ነቡ እግዚኣብሔር ኣምላኸ ይጽሊ ኣለኹ። እዚ ህዝቢ እዚ እግዚኣብሔር ኣምላኸ እንሆ ብስምካ ተሰሚዩ ኣትዩ ወፂኡ ክኸይድ ኣይትግደፎ። ኣትዩ ወፂኡ ክኸይድ ኣይትግደፎ። እግዚኣብሔር ኣምላኸ ክትስእ፣ ክትስእ፣ ክንስእ፣ ክነቅሕ እግዚኣብሔር ኣምላኸ ብዝሓልፍ ነገር ቅምሻ ኣደይ ሓንኮለኒ ብዝብል ነገር፣ ብንእሽተ ነገር እግዚኣብሔር ኣምላኸ ከይሰዓር፣ እቲ ዝዓበየ ነገር ኣምላኸ እንሆ ክጥምት ይጽሊ ኣለኹ። እግዚኣብሔር ነዚ ኢኻ ጸዊዕኻና። ንቅሕ ኣይኮነን ክንነቅሕ። እግዚኣብሔር ኣምላኽ ብግዜያዊ ነገር እግዚኣብሔር ክንእሰር ኣይኮነን፣ ነገር ግን በቲ ዘይሓልፍ ነገር፣ በቲ ዘላለማዊ ሓጎስ እግዚኣብሔር ኣምላኽ እንሆ ክንሰራሰር ንሱ እዩ ኣምላኸ። ማእሰርቲ ድዩ፣ ሞት ድዩ፣ ጸበባ ድዩ፣ መከራ ድዩ፣ እቲ ንዓኻ ዝፈልጥሲ ኣይብድሃን እዩ። እቲ ንዓኻ ዝሓዝስ ኣይብድሃን እዩ። ኣብ ቤት ማእሰርቲ ኮንካ ሓጎስ ኣሎ። ኣብ ማእከል ባሕሪ ኮንካ ምዝማር ኣሎ። መራኽብ እንተፈረሳ፣ ምድሪ እውን እንተተናወፀት፣ ባሕሪ እውን እንተዓፈረ፣ ኣባኻ ሓጎስ ኣሎ። ምክንያቱ የሱስ ንሰብ እዚ ስለ ዝሃበ። ኣቦይ፣ እንታይ እሞ ኢና ክንብል? ተባረኸ ጥራሕ ንብል። ንባሪኻ ከዓ ባርኮ። እግዚኣብሔር ጸጋ ብዝሓሉ ኩሉ ግዜ ናብ መንግስትኻ መመሊስካ ጥሕሎ ኣትዎ። እግዚኣብሔር ኣምላኸ ዓብዪ ራእይ ኣብ ምጥማት ከጠምት እግዚኣብሔር ክትሰርሖ ናትካ ርስቲ ክትገብሮ ይጽሊ ኣለኹ። እግዚኣብሔር ኣቦየ ዝዕንቅፎ ዘበለ ኩሉ ብኣኻ ይሰበር ጎይታ። ጠጠው ከብሎ ዘበለ ኩሉ ብኣኻ ይበተኽ። ምርኣዩ እግዚኣብሔር ኣምላኸ ብኣኻ ይኹን። ናብርኡ ህይወቱ እግዚኣብሔር ኣምላኸ ተቐደሰ፣ ንዓኻ እውን ክብሪ ኹን። ስለ ዝሃብካና ግዜ መስግነካ ኣለኹ ብኢየሱስ ክርስቶስ ስም፣ ኣሜን።